ሰላም ዝኸበርኩም ተዓዘብቲ። ሰላም ዝኸበርኩም ተዓዘብቲ፣ መበል 19 ውድድር መኪና ሞተር ሳይክልን ኣብ ከባቢ ቤት ጊዮርጊስ ብውድድር ጂምካና ኣብ ምክያድ ይርከብ ኣሎ። ዛጊት ሰለስተ ካታጎሪ ወይ ድማ ሰለስተ ምድባት ተኻይደን ኣለዋ። ኣብ ናይ 1000 ጀመርቲ፣ 1000 ነባራት፣ ከምኡ ድማ 1300፣ 1400 ሲሲ ዝሓቖፈ ሳልሳይ ካታጎሪ ተኻይዱ ኣሎ። ሕጂ ድማ ውድድር ሞተር ሳይክል ንምክያድ ኣብ ምድላዋት ወይ ድማ ኣብ ምቅርራብ ይርከቡ ኣለዉ። ሓፈሻዊ ዕዉታት ድሕርና ክንሕብረኩም ኢና። ሕጂ ግን ኣብ ጥቓይ ምክትል ፕሬዚደንት ናይቲ ፌደሬሽን ኣቶ ስምኦን ኣሎ። ስምኦን፣ መጀመርታ ነዚ ምዕሩግ ዝኾነ ውድድር ከተዳልዉ ምኻልኩም ዮሃና እብለካ። ብምቕጻል ርሑስ በዓል ናጽነት እንዳበልኩ፣ ምኽንያቱ በዓል ናጽነት ይካየድ ስለ ዘሎ፣ ውድድር ከመይ ኣሎ? ሓፈሻዊ ምድላዋትኩም ከ እንታይ ዓይነት ነገር የሕሊፍኩም ኣለኹም? ውድድር ክሳዕ ሕጂ ከምዚ ተገልጸ ብጣዕሚ ጽቡቕ እዩ ዘሎ። ድሮ ሰለስተ ካቴጎሪ ገይረን ኣለዋ። ሕጂ እውን ናይ ሞተር ሳይክል ኣብ መደብ ኣለዉ። እዚ ውድድር እዚ ናይ ብሓቂ ብኒሕን ሓቦን ናይቶም ተቐዳደምቲ ዝተበገሰ እዩ። ብዓብዩ ድማ በቲ ኮሚሽን ባህልን ስፖርትን ዝገብረልና ደገፍ ብኡታት ተመዊልና፣ ነፍሲ ወከፍ ድማ ነናቱ ሓላፍነት ብምውፃእ ኣብዚ ልዑል ኣበርክቶ ገይሩ እዩ። እንሆ ድማ ክሳዕ ሕጂ ብዘይ ሓደጋን ብጣዕሚ ብፅቡቅ ኩነታትን ህልኽ ዝመልኦ ውድድራት ንርኢ ኣለና። ኣብዚ ውድድር እዚ ንሳልሳይ ግዜ እዩ ዝካየድ ዘሎ። እዚ ጸወታ እዚ ኣብ ከባቢ ቤት ገርግሽ ፍሉይ ዝበለ ነገር ዝረኣናዮ ነገር ተዳሃልዩ፣ ተዓዘብቲ ብምቾት ዝርእዩሉ ኣጋጣሚ ኮይኑ ኣሎ። እንታይ ዓይነት ምድላዋት ወይ ድማ እንታይ ዓይነት መደባት ኢኹም ሰሪዕኩም ኣቐዲምኩም? እዚ ናይ ብሓቂ ኩሉ በብናቱ በብቲ ተዋህቦ መደብ ብልዑል ተወፋይነት ብምስራሕ እዩ ነዚ ምዕሩግ ዝኾነ ዳሳት ገይሩ ምዕሩግ ዝኾነ ኣገባብ ጌርና ዘለና። ናይ ብሓቂ ካብቲ ዝሓለፈ ብጣዕሚ ፍልይ ዝበለ እዩ። ንመጻኢ ድማ ኣዝዩ ካብዚ ተመክሮ ተበጊስና ድማ ዝጸበቐን ዝማዕረገን ክንገብር ድማ ናይ ኩሉ ሰብ ድሌት እዩ ማለት እዩ። ሕራይ፣ ብውዳቤኡ ብዙሕ ለውጥታት ርኢና ኣለና። እቲ ፌደሬሽን ከ ኣብ ሽልማት ይኹን ካልእ ነገራት እንታይ ዘቐረበሉ ነገራት ኣለዎ? ብመሰረቱ እዚ ክብገስ ከሎ በቶም ብሓቦን ንሒን ከምቲ ዝበልናዮ ነቶም ተቐዳደምቲ እዩ። ምኽንያቱ እዚ ልዑል ወጻኢታት ዘድልዮ ጸወታ እዩ። ኣብዚ ብኩባንያ ታም ኦይልን ብኩባንያ ቶታልን ልዑል ኣበርክቶ ተገይሩ እዩ። ነቲ ፌደሬሽን ይኹን ዋላ እውን ነቶም ኣይምን ውልቀ ሰባት ተቐዳደምቲ። ስለዚ እቲ ሽልማት እውን ከምዚ ኣብ ቅድሜና ንሪኦ ዘለና ምዕሩግ ዝኾነ ኮባታት ተዳልዩ ኣሎ። ብኩባንያ ታም ኦይል እውን ዘይቲ ነፍሲ ወከፍ ብሉጻት ተወዳደርቲ ዝወሃብ ተቐሪቡ ኣሎ ማለት እዩ። ሕራይ፣ ነመስግነካ ስምኦን፣ ጸኒሕና ንረኽበካ ንኾንና። የቐንየለይ። ዝኸበርኩም ተዓዘብቲ፣ ከምዚ ትከታተልዎ ዘለኹም ብድሕረይ ዘለዉ ናይ ሞተር ሳይክል ውድድር ንምክያድ ኣብ ምድላዋት ይርከቡ ኣለዉ። እዞም ተቐዳደምቲ እዚኦም ኣብ 125 ከምኡ ድማ 175 ሲሲ ናይ ሞተር ሳይክል ካታጎሪ ዝርከቡ ብሓባር ዘካይድዎ ጸወታ እዩ። ስለዚ መሳጢ ክኸውን ተስፋ ንገብር። ዕዉታት ናይ ዝሓለፈ ካታጎሪ ጸኒሕና ክንሕብረኩም ኢና። ሕጂ ናብ ግዝያዊ ስቱድዮና። ተቐዳደምቲ ሞተር ሳይክል 125 ሲሲ ከምኡውን 175 ሲሲ እዮም ኣብ መወዳደሪ ቦታ ተቐሪቦም ዘለዉ። ክልቲኦም ተወዳደርቲ ተትሽዓተ ዙርያ ውድድር ከካይዱ እዮም። ካብ 125 ሲሲ ኤደን በረኸት ቁጽሪ 6፣ ቶማስ ኣፈወርቂ ቁጽሪ 2፣ ዳንኤል ወልደሚካኤል ቁጽሪ 3፣ ኣሮን ርእሶም ቁጽሪ 1፣ ነቢል ኪያር ቁጽሪ 5፣ ያፌት መስፍን ቁጽሪ 4፣ ሰሎሙን ተስፋይ ቁጽሪ 8። ካብ ተወዳደርቲ 175 ሲሲ፣ እምባየ ሳሙኤል ቁጽሪ 3፣ ዮናስ ጸሃየ ቁጽሪ 2፣ ኣስመሮም ረዘነ ቁጽሪ 7፣ ኤልያስ መብራህቱ ቁጽሪ 8፣ ዮሃንስ ይትባረኽ ቁጽሪ 1፣ ሳሙኤል ፍስሃጽዮን ቁጽሪ 5፣ ናሆም ይትባረኽ ቁጽሪ 9። ኣብዚ ውድድር እዚ ትሳተፍ ንዘላ ጓል ኣንስተይቲ ኤደን በረኸት ምዉቕ ዝበለ ሞራል ንሃባ። ሕራይ ዝኸበርኩም ተዓዘብቲ፣ ከምዚ ትከታተልዎ ዘለኹም ናይ 125 ከምኡ ድማ 175 ሲሲ ሞተር ሳይክል ኣብ ምጅማር ይርከቡ ኣለዉ። ሕራይ ውድድር ክንጅምር ኢና፣ ተዳለዉ። ዝኸበርኩም ተዓዘብቲ ዘለኹም ውድድር ሞተር ሳይክል ናይ 125 ከምኡ ድማ 175 ሲሲ ኣብ ምክያድ ይርከብ ኣሎ። ተቐዳደምቲ ሓያል ዝኾነ ህልኽ የርኢ ኣለዉ። ከም ዝፍለጥ ውድድር ጂምካና ኣብ ዓበይቲ ወይ ድማ ሓያለ ኩርባታት ዘለዎ ዓይነት ውድድር ስለ ዝኾነ ጥንቃቐ ከምኡ ድማ ኣብተን ትርካበን ጎላጉል ድማ ናይ ናህሪ ቦታ እዩ። እዚ ውድድር እዚ ሓንቲ ዙርያ 1.4 ኪሎ ሜተር ኣብ ምሽፋን ይርከብ ኣሎ። ኣብ ታሪኽ ቅድድም ሞተር ሳይክል ናይ ሃገርና ማለት እዩ ንፈለማ ግዜ ጓል ኣንስተይቲ ትወዳደረሉ ዘላ ውድድር ምዃኑ ድማ ክዝንጋዕ የብሉን። ስለዚ መበል 19 ሃገራዊ ውድድር ቅድድም መኪና ሞተር ሳይክልን ንመጀመርታ ግዜ ኣብ ታሪኽ ኤርትራ ቀዳመይቲ ጓል ኣንስተይቲ ተወዳዳሪት ሒዙ ዝርከብ ዘሎ ውድድር እዚ ንሪኦ ዘለና እዩ። ክቡራት ተዓዘብትና፣ ከምዚ ትሪእዎ ዘለኹም ሸውዓተ ዙርያ ካብ ሽፍኑ 125 ሲሲ ካታጎሪ ዝርከቡ ኤደን በረኸት ናይ 125 ሲሲ ሞተር ሒዛ ምስ ቶማስ ኣፈወርቂ፣ ዳንኤል ወልደሚካኤል፣ ኣሮን ርእሶም፣ ነቢል ኪያር፣ ያፌት መስፍን ከምኡ ድማ ሰለሙን ተስፋይ ኣብ ምውዳር ትርከብ ኣላ። ብሓፈሻ ኣብዚ ናይ 125 ሲሲ ሸውዓተ ተቐዳደምቲ ተሰሊፎም ይርከቡ ኣለዉ። ኣብ ትሽዓተ ዙርያ ዝሽፍኑ፣ ሓደ ዙርያ ማለት 1.4 ኪሎ ሜትር እዩ ዝሽፍን። 175 ሲሲ ሳሙኤል እምባየ፣ ዮናስ ጸሃየ፣ ኣስመሮም ረዘነ፣ ኤልያስ መብራህቱ፣ ዮሃንስ ይትባረኽ፣ ሳሙኤል ፍስሃጽዮን ከምኡ ድማ ናሆም ይትባረኽ ኣብ ምውዳር ይርከቡ ኣለዉ። ኣብዚ ካታጎሪ ዝርከቡ ነባራትን ገዳይምን ተቐዳደምቲ እዮም። መብዛሕትኦም እውን ኣብ ሞተር ኣብ ምዕራይ ከም ዝነጥፉ ስለ ንፈልጥ ብዙሕ ግዜ ነዘን ሞተራቶም ኣብ ዝተፈላለየ እዋን ሞዲፊክ ወይ ድማ ምትሕዳስ እናገበሩ ነዚ ውድድር እዚ ከብቅዑ ይረኣዩ እዮም። ዝኸበርኩም ተዓዘብቲ፣ ከምዚ ትከታተሉ ዘለኹም ውድድር ሞተር ሳይክል ኣብ ምክያድ ይርከብ ኣሎ። ናይ 125 ከምኡ ድማ 175 ሲሲ ኣብዚ ናይ ውድድር ጂምካና ብኣሽሓት ዝቑጸር ህዝቢ ነዚ ውድድር እዚ ኣብ ምዕዛብ ጋሕጋሕ ንግሆ ምድሪ እዩ ኣብዚ ተረኺቡ። ብሓፈሻ ኣቐዲሙ ኣብ ዝተኻየደ ናይ ሰለስተ ካታጎሪ ሓያል ዝኾነ ስፖርታዊ ህልኽ እዩ ተንጸባሪቑ። ሕጂ ድማ እታ እንኮ ኣብ ውድድር መኪና ሞተር ሳይክልን ዝካየድ ናይ ሞተር ሳይክል ኣብ ምክያድ ይርከብ ኣሎ። ኣብ ታሪኽ ውድድር ሞተር ሳይክል ኤርትራ ፈላሚት ጓል ኣንስተይቲ ኤደን በረኸት፣ ምዉቕ ሞራል ንሃባ። ንመጀመርያ ግዜ ኣብ ውድድር ሞተር ሳይክል ዝተሳተፈት ኤርትራዊት ጓል ኣንስተይቲ እያ ኤደን በረኸት። ኬብሮን ናብ ስቴጅ ምጻእ። ኬብሮን። ኬብሮን ናብ ስቴጅ ኣለኻ። ከምኡ እውን ካብ ቀዳማይ ክሳብ ሳልሳይ ዝወፀኹም ኣብ ናይ ቅድድም ሞተር ብሽክለታ ናብ ስቴጅ ምፁ። ዕዉታት ሞተር ሳይክል ናብ ስቴጅ ምፁ። ካብ ቀዳማይ ክሳብ ሳልሳይ ተርታ ዝሓዝኩም ናብ ስቴጅ ምፁ። ተዓዘብቲ ከምዚ ዝኸበርኩም ተዓዘብቲ፣ ከም ዝከታተሉ ዝጸናሕኩም ናይ 175 ከምኡ ድማ ናይ 125 ሲሲ ውድድር ሞተር ሳይክል ክካየድ ጸኒሑ ኣሎ። ሕጂ ድማ ናይ 1600 ኤ ወይ ድማ ኢንጀክሽን ተቐዳደምቲ ኣብ ምስራዕ ይርከቡ ኣለዉ። ክብረኣብ፣ እስከ ሓፈሻዊ እዚ ከመይ ረኺብካዮ እዚ ውድድር እዚ ፍሉይነቱ፣ ከምኡ ድማ ኣብ ታሪክ ናይ ቅድም ሞተር ሳይክል ንመጀመርታ ግዜ ጓል ኣንስተይቲ ትሳተፍ ኣላ። ስለዚ እንታይ ዓይነት ፍሉይነት ኣሎ? ክሳብ ክንደይ ኣብ ውድድር ደቂ ኣንስትዮ ተሰሪሑ? ሓፈሻዊ ስእሊ ከ እስከ ሃበኒ። ሕጂ ኣብዚ ውድድራት እዚ ክቡራት ተዓዘብቲ ብሓፈሽኡ ከም ዓቢ ነጥቢ ክንወስዶ ዘለና ብፍላይ ክሳብ ዘን ናይ 1300 ክሳብ 1400 ሲሲ መካይን ዳርጋ ልዑል ጥበብ ናይ መካኒክ ወይ ናይ ሰብ ሞያ ዝሓልፈን ዓይነት መካይን እየን። ምናልባት እተን ኣብ 2000 ኣብ 1800 ሲሲ እንርእየን መካይን ንሰን እውን ሓደ ሓደ ጽገናታት ይግበረለን እዩ። ግን እቲ ኤርትራዊ ጽገና ክንብሎ እንኽእል ናይ መካይን ወይ ናይ መካኒክ ብቕዓት ካብ 1400 ክሳብ ተን 1000 ሲሲ ዘለዋ መካይን ንሪኦ እዩ። ኣብዚ ናይ ሎም ውድድር ብፍሉይ ኣገባብ ካብ ዝተዓዘብናዮ ከምዚ ኣቐድም ኣቢሉ ብስፍሓት ክግለጽ ዝጸንሐ ሓንቲ ኤርትራዊት ጓል ኣንስተይቲ ምስዞም ደቂ ተባዕትዮ ኣብ ከቢድ ናይ ሞተር ብሽክለታ ውድድር ተሳቲፋ ደሓን ዝኾነ ብቕዓት ከተንጸባርቕ ርኢና ኢና። ብደረጃ ዓለም ክትርኢ ከለኻ ናይ ሞተር ብሽክለታ ውድድራት ብፍላይ ኣብ ደቂ ኣንስትዮ ክሳብ ክንድቲ ልሙድ ዓይነት ውድድር ኣይኮነን። ግን ኣብ ከምዚ ኣጋጣሚ እዛ ጓል ኣንስተይቲ ቦኽሪ ተሳታፊት ናይ ሞተር ብሽክለታ ተቐዳዳሚት ብምዃን ሓደ ሰረት ዘንጸፈት ትመስል። ምኽንያቱ ኣብዚ እዋን እዚ ሞተር ብሽክለታ ኣብ ዝተፈላለያ ከተማታት ሃገርና ዘለወን ዝርግሐን ስፍሓትን እናዓበየ ይኸይድ ስለ ዘሎ ብብዝሒ ደቂ ኣንስትዮ ኣብ ቅድድም ሞተር ብሽክለታ ወይ ሞተር ብሽክለታ እንተ ደኣ መሊኸን ቀስ ብቐስ ናብዚ ውድድር እዚ ክኣትዋ ከም ዝኽእላ ዘርኣየ ኣብነት እዩ። ኣዝዩ ምትብባዕ ዘድልያ ኮይኑ ይስምዓኒ። ብሓፈሽኡ ግን እቲ ውድድር ክንሪኦ እንከለና ብፍላይ ዳርጋ 90 ሚእታዊት ክትብሎም ትኽእል ካብዞም ዘለዉ ተቐዳደምቲ ናይ ሞተር ብሽክለታን ናይ ቅድድም መኪናን መንእሰያት እውን ምስ ምዃኖም መብዛሕትኦም ትሕቲ 35 ዓመት እዮም እውን ዘርእይዎ ዘለዉ ብቕዓት፣ ምስ ንብረቶም፣ ምስተን መካይን ዘለዎም ውህደት፣ ምትእስሳር፣ ኣብ ኣንጎሎታት ወይ ኣብቲ ኩርባ ንብሎ ነገራት ዘርእይዎ ዘለዉ ርቀትን ብቕዓትን ናይ ብሓቂ ዝድነቕ እዩ። እሞ ኣብ ከምዚ ዝበለ ጽብብ ዝበለ ቦታ ከምዚ ዓይነት ብቕዓት እንድሕር ኣርእዮምና ብዝግባእ እንድሕር ተሰሪሕሉ ከምቲ ተቐዳደምቲ ብሽክለታ ኣብ ቱር ደ ፍራንስ ኣትዮም ዓበይቲ ዓወታት ዘመዝግቡ ንሕና እውን በረኻ ኣለና፣ ቁልቁል ኣለና፣ ጎቦ ኣለና፣ ምድረ በዳ ኣለና። ንዕኡ እንድሕር ሰሪሕናሉ ናብ ደረጃ ራሊ ክንበጽሕ። ክንኣትወሉ ዘይንኽእል ከም ዘይኮንና እዚ ሎሚ ዝረኣናዮ ብቕዓት ህያው ኣብነት መስለኒ ኤርምያስ። ካልእ ኣብዚ ክጥቀስ ዝግብኦ ክብረኣብ፣ ጓል ኣንስተይቲ ናይ ሞተር ሳይክል ተቐዳዳሚት ንመጀመርታ ግዜ ተሳቲፋ ኣላ። ይኹን እምበር ኣብ ውድድር መኪና ኣብ ዝሓለፈ ውድድራት ክንርኢ ጸኒሕና፣ ከም ፌቨን ክብሮም ዝኣመሰላ ድሮ እውን ሰለስተ ኣርባዕተ ዝበጽሓሉ እዋን ነይሩ። ሕጂ ግን ኣብ ውድድር መኪና ኣብ ሓንቲ ተሰሪትና ኣለና። ስለዚ ኣብ ምክትታል ደቂ ኣንስትዮ፣ ብፍላይ ኣብ ደቂ ኣንስትዮ ብዙሕ ነገር ክስራሕ ክኽእል ከም ዘለዎ እዚ ኣጋጣሚ እዚ ክሕብረና ክኢሉ ኣሎ። ብልክዕ። ኣብ ናይ ማኪና እንተ ዳሪና፣ እዚ ቅልስ እዚ ከም ንሪኦ ናይ ተቐዳደምቲ ጥራሕ ኣይኮነን፣ ናይ ወነንቲ ጋራዥ እውን እዩ እንዳተባህለ ዝጥቀስ። ምኽንያቱ ብዙሓት መካይን፣ ብዙሓት መካኒክ ከምኡ ድማ ኤሌክትሪሻን ኣብዚ ውድድር እዚ ብኢድ ኣዙር ወይ ድማ ኢንዳይሬክትሊ ኣብ ምስታፍ ይርከቡ ኣሎ። ስለዚ ብኸምኡ ምኽንያት እዩ ነዚ ናይ ማኪና ኢንዳስትሪ ወይ ድማ ናይ ቀደም ክንሪኦ ዝግባኣና። እወ፣ ክቡራት ተኸታተልቲ፣ ከምዚ ኣቐድም ኣቢሉ ኤርምያስ ክጠቕሶ ዝጸንሐ፣ ወላ ከም ጋዜጠኛ ስፖርት ኮንካ ብዛዕባ ቅድድም መኪና ዕሙቕ ዝበለ ሓበሬታ ክትህብ ኣዝዩ ከቢድ እዩ። ሕጂ ኣብዚ ከባቢና መንእሰይ ኣሎ። ናይ ብሓቂ ኣብዘን መካይን እዚኣተን፣ ኣብዘን ናይ ቅድድም መኪና መካይን ኣዝዩ ልዕሊ ዓቕምና ዝኾነ ዓሚቕ ፍልጠት ዘለዎ፣ እቲ መድረኽ ንዕኡ ክንገድፈሉ እዩ እቲ ዝበለጸ። ምኽንያቱ ንሱ እቲ ልክዓዊ ሓበሬታ ብዛዕባ እዘን መካይን ክህበና እዩ። ኬብሮን፣ ናብ ሜዳ። ኤርምያስ፣ መድረኽ ናባኻ እዩ። ሕራይ ክብረኣብ። እስከ ንተዓዘብቲ ኣላልየና። መጀመርያ ስመይ ኬብሮን በረኸት ይበሃል። ስመይ ኬብሮን በረኸት ይበሃል። ኣብዚ መኪና ድማ ከም ተሓጋጋዚ ናይ ቴክኒክ ኮይነ ኣለኹ ማለት እዩ። ኩለን መኻይን ብኢድካ እየን ሓሊፈን። እዚ ኩሉ ናይ ቴክኒክ ምቁጽጻር ንስኻ ኣካይድካ እሞ እስኪ ከመይ ነይሩ? እወ፣ እቲ ቀንዲ ስራሕ ዝሰራሕክዎ እኮ ኣብዘን ናይ ኮርሶ መካይን ላፕቶፕ ከፊተ ኣውቶዳታ ናተን ሆርስ ፓወር፣ ኪሎዋት ወይ በቲ ሆርስ ፓወርን በቲ ሲሲኤንን ኣመዛዚንና ድማ ምስቲ ናይ ሓላፊ ዘሎ ካቴጎሪአን በብመሰረተን በብሓይለን በብዓቕመን ከምቲ ዝገብርኦ ዝነበራ ከምኡ ጌርና ሰሪዕና እተን መኻይን ብኸምኡ እየን ብኢደይ ዝበሃላ። ብዙሓት ሰባት ነዚ ውድድር እዚ ቱርቦ ኣይከፍትን እዩ፣ ሓጺር ብምዃኑ ኣዝዩ በዳሂ እዩ ይብሎ። እስከ ንስኻ ብቴክኒክ ከመይ ትገልጾ? እወ፣ ብዙሕ ዓይነት ኮርሶ እዩ ዘሎ፣ ሰርኪት ታይፕ፣ ናይ ነዊሕ ኣሎ፣ ናይ ሓጺር ኣሎ። እወ፣ ሕጂ እዚ ቦታ እዚ ኸኣ ጂምካና ኢልና ኢና ንጽውዖ። ከም ግቡእ ሓቂ እዩ፣ ንዓበይቲ መኻይን ኣይጠቅምን እዩ እዚ ቦታ እዚ። ንንኣሽቱ መኻይን እዩ፣ ወላ ንዓበይቲ እውን ይጎድአን ኣይኮነን፣ ግን እቲ ቱርቦ ስለ ዘይከፍተለን እተን ምንኣሰን መኻይን ይቕድመአን ኣለዋ። ስለዚ እወ፣ ቁሩብ ከም ቁሩብሲ እወ። ኣብ ናይ 1000 ሲሲ ብፍላይ ድማ ኣብ ነባራት ሓያል ጸወታ ክረአ ግምት ተገይሩ ነይሩ። ንስኻ ከም ተዓዛባይ ከመይ ረኺብካዮ ወይ ከም ሓላፊ ቴክኒክ? እወ፣ 1000 ሲሲ ነባራት ኩሉ ግዜ ሓየልቲ እዮም። ካብ በዓል ዓወት ወልዱ፣ ነባር ሚካኤለ ዝነበረ ንባዕሉ ኣላይ፣ ዋላ ሳይሞን ንባዕሉ ጽቡቕ ጸወታ ክንርኢ ኢና ሓሲብና ነይርና። ኣጋጣሚ ናይ ሳይሞን ክጅምር ኣይቀንዓን። ኣላይ እውን ከምቲ ቀደም ትኸዶ ዝነበረት እታ መኪና ስለ ዘይከደት፣ ዓወት ብጣዕሚ ጽቡቕ ዘዊሩ ከይተጋገየ። ሚካኤለ እውን ቀስ ብቐስ ኢሉ ጽቡቕ ጸወታ ንኹሎም ዝሓለፈ ነቲ ሰብ ሰሓቢ ዝገበሮ ጸወታ፣ እወ፣ ደሓን እዩ። ከምቲ ዝሓሰብናዮ ኣይኮነን፣ ግን ብጣዕሚ ጽቡቕ ጸወታ ዘሎ። ኣብዚ ናይ 1600 ኢንጀክሽን ወይ ድማ ኤ ኢልና ንጽውዖም እንታይ ዓይነት ጸወታ ክርኢ ኢልካ ትግምት ኣሎ? ወይ ፍሉይነት ብቴክኒክ እስከ ዝረኸብካዮ ነገር እንታይ ኣሎ? 1600 ኢንጀክሽን እዘን ኣትየን ዘለዋ ኮይነን፣ ዋላ ሓንቲ ካብ ሓንቲ ትበላለጽ የብለን፣ ኩለን ኢንጀክሽን እየን። ተተበላለጻ ብክልተ ብሰለስተ ሆርስ ፓወር እዩ፣ ግን እቲ ሆርስ ፓወር ኣይኮነን ነተን መኪና ዘኺደን፣ እቲ ብቕዓት ናይቲ ተወዳደርቲ ናቶም እዩ። ከም ብሓንሳብ ከኣ እቲ ውጽኢት ክንርኢ ኢና ማለት እዩ። ዛጊት ሽዱሽተ ተቐዳደምቲ ተመዝጊቦም ኣለዉ። ሮቤል መዓሾ፣ ተዓገስ ዓንደብርሃን፣ ዮናስ ኪዳነ፣ ቢንያም ማሪቆስ፣ ሓበን ጎይቶም ከምኡ ድማ ኣማኑኤል ገብሪት። ይኹን እምበር ኣብ ጥቓና ንሪኦም ዘለና ኣርባዕተ ጥራሕ እዮም። ስለዚ ከመይ እዩ እዚ ውድድር ክኸውን ኢልካ ትግምት? እስከ ቴክኒካውን ታክቲካውን ኣዘዋውርኦም እንታይ ክመስል እዩ? እወ፣ ከም ዝበልካዮ ሓቅኻ ኣርባዕተ መኻይን እየን ዘለዋ። እቲ ምኽንያት ድማ ናይ ሓበን ጋዜላን ናይ ኣማንን ብግቡእ ክውዳእ ኣይከኣላን፣ እተን መኻይን ኣይጠዓያን። ሕጂ ንሶም ተዝህልዉ መቐረት ምሃለዎ ነይሩ እቲ ጸወታ። እዚኦም እውን ሰናፋት ኣይኮኑን፣ ጽቡቕ ጸወታ ከርእዩና እዮም። ወዲ መዓሾ ብተደጋጋሚ ነዚ ዝበሓቶ ወይ ድማ ጽቡቕ ተወዳዳርነት ከርኢ ዝኸኣለ ተቐዳዳማይ እዩ። ስለዚ ኣብዚ ጸወታ እዚ ምስ ምውሓደን እንታይ ዓይነት ጸወታ ምስ መን ይቅልሱ ክኾን ድኽእል ኢልካ ትግምት? እወ፣ ሕጂ ኣብዚ ዘለዋ እዛ ማዝዳ ንሪኣ ዘለና እዛ ቀያሕ መኪና ኣይፈተናያን ኣብ ፕሮቫ። ቀደም ግን ታሪኽ ኣለዋ እታ መኪና ትገብር ነይራ እያ። ንባዕሉ ባንዮ እውን ሰናፍ ሰብ ኣይኮነን፣ ዋላ ባባ ዮናስ። ሕጂ ንወዲ መዓሾሲ ምስኡ ክወዳደሩስ ጸገም የብሎምን ማለት እዩ። ኣይ ኬብሮን፣ ኣዝየ የመስግነካ። ዝኸበርኩም ተዓዘብቲ፣ ከምዚ ትከታተልዎ ዘለኹም ናይ 1600 ሲሲ ኤ ወይ ድማ ኢንጀክሽን ኣብ ቦታ መበገሲ ይርከባ ኣለዋ። ናብ ግዝያዊ ስቱድዮ። ኣብ መስርዕ ውድድር ተረኺቦም ዘለዉ ናይ 1600 ሲሲ ጉጅለ ኤ እዮም። ሮቤል መዓሾ፣ ቮልክስዋገን ጋልፍ፣ ሓይሊ ፈረስ 105፣ ቁጽሪ 82። ተዓገስ ዓንደብርሃን ማዝዳ ሓይሊ ፈረስ 105 ቁጽሪ 21። ዮናስ ኪዳነ ፎርድ ሓይሊ ፈረስ 107 ቁጽሪ 12። ቢንያም ማሪቆስ ቶዮታ ኮሮላ ሓይሊ ፈረስ 110 ቁጽሪ 9። እዞም ተወዳደርቲ እዚኦም 10 ዙርያ እዮም ክሽፍኑ፣ 14 ኪሎ ሜትር። በርናዮ ናይ ጀመርቲ ናይ 1000 ሲሲ ከምኡ ድማ ነባራት ናይ 1000 ሲሲ ከምኡ ድማ 1300 ሲሲ ሞተር ሳይክልን ተኻይዱ ነይሩ። ኣብ ጀመርቲ ቀዳማይ ዝወፀ ኣልኣዛር ስምኦን ፊያት ፓንዳ ናይ 900 ሲሲ ኮይና 45 ሓይሊ ፈረስ ዘለዋ እያ። ካልኣይ ኣብርሃም ኣርኣያ ከምኡ ድማ ሳልሳይ ዓወት መሓሪ ኮይኑ ኣሎ። ኣብ ናይ 1000 ሲሲ ነባራት ድማ ቀዳማይ ዓወት ወልዱ፣ ካልኣይ ኣላይ ወልደሚካኤል፣ ሳልሳይ ሚካኤል እስጢፋኖስ። ኣብ 1300ን 1400ን ሲሲ ድማ ቀዳማይ ሰናይ ተመስገን፣ ካልኣይ ዳንኤል ቦኽረጼን፣ ሳልሳይ ድማ ሚልክያስ ገዛኢ ኮይኖም ኣለዉ። ክቡራንን ክቡራትን ተዓዘብቲ፣ ከምዚ ትከታተልዎ ዘለኹም ውድድር 1600 ሲሲ ኣብ ምጅማር ይርከብ ኣሎ። ኣርባዕተ ተቐዳደምቲ ኣብዚ ሜዳ ተረኺቦም ኣለዉ። ኣብ ቅድሚት ወፂኡ ዝርከብ ዘሎ ድማ ወዲ መዓሾ እዩ። 10 ዙርያ ማለት 14 ኪሎ ሜትር ንምክያድ 1600 ሲሲ ኢንጀክሽን ኣብ ምክያድ ይርከብ ኣሎ። ኣብ መንጎ ተዓገስ ዓንደብርሃን ከምኡ ድማ ሮቤል መዓሾ ኣብ ቅድሚት ሓያል ህልኽ ይካየድ ኣሎ። ፎርድ ፌስታ ዮናስ ኪዳነ ዝሓዘ ድማ ሳልሳዮም ኮይኑ ይርከብ ኣሎ። ስለዚ ኣርባዕተ ጀሚሮም ኣብ ሰዓት እዚ ኣብ ቀዳማይ ዙርያ ናብ ሰለስተ ጎዲሎም ኣለዉ ማለት እዩ። ከምዚ ትዕዘብዎ ዘለኹም ልዑል ግምት ዝተዋህቦ ሮቤል መዓሾ ማለት ቮልክስዋገን ጎልፍ 1.6 ሲሲ 105 ሓይሊ ፈረስ ዘለዋ ማኪና ኣብ ቀዳማይ ዙርያ ተተኩሳቶ ካብ ውድድር ክወፅእ ክኢሉ ኣሎ። ስለዚ ዮናስ ኪዳነ፣ ተዓገስ ዓንደብርሃን፣ ተወዳደርቲ ቢንያም ማሪቆስ፣ ተዓገስ ዓንደብርሃንን ቢንያም ማሪቆስን ብዘለኹሞ ውድድርኩም እንተ ደኣ ወዲእኹም ሚልክያስ ፋስት ፉድ ን30 መዓልታት ጽሟቕ ኣብ ሚልክያስ ፋስት ፉድ ኢልኩም ኣሎ። ኣብ 1600 ሲሲ ዝወዳደር ዘሎ ቢንያም ማሪቆስ ነዚ ውድድር እዚ ኣብ ምቕላስ ዝርከብ ኣሎ። እስከ ቢንያም ማሪቆስ ከመይ ዝበለ ተቐዳዳማይ እዩ? እንታይ ዓይነት ማኪና እዩ ሒዙ ዘሎ? ሓፈሻዊ ናይታ ማኪና ብቕዓትን ናይቲ ወዲ ድሕረ ባይታ እንታይ ይመስል? እወ፣ ቢንያም ማሪቆስ ሓደ ካብቶም ሓደሽቲ ተቐዳደምቲ ኮይኑ፣ ከም ኣዘዋውራ ድማ ብኩሉ ሰብ ዝፍለጥ ማለት እዩ። ኩሉ መኪና ዝተፈላለየ መኪና ገዚኡ ስለ ዝዝውር፣ እቲ ተመክሮ ካብኡ ጥርይዎ ኣሎ ማለት እዩ። ብጣዕሚ ንፉዕ ዘዋራይ እዩ። ኣብ ካልኣይ ደረጃ ዝርከብ ዘሎ ወይ ድማ ካልኣይ ኮይኑ ንቢንያም ኣብ ምስዓብ ዝርከብ ዘሎ ዮናስ ኪዳነ እዩ። እዚ ተቐዳዳማይ እዚ ፎርድ ፌስታ 1.6 ወይ ድማ 107 ሆርስ ፓወር ዘለዋ ማኪና ሒዙ እዩ ዝወዳደር ዘሎ። ስለዚ ናይ ዮናስ ኪዳነን ተዓገስ ዓንደብርሃንን ቅልስ ኢና ንርኢ ዘለና ክንብል ንኽእል ኢና። እወ፣ ተዓገስ እኮ ካብ ባጽዕ መጀመርታ ጀሚሩ እቲ ኮርሱ፣ ኣብዚ ድማ መለሰይ መኪና ረኺቡ ይጸንሕ። ዮናስ ኪዳነ ግን ተመክሮ ማለት ካልእ ኮርሶ ይገብር ነይሩ እዩ። ነዚ ጸወታ እዚ ድማ ተመክሮ ክቐስበሉ ይውስኸሉ ደኣ እምበር ኣይመሃረሉን እዩ ማለት እዩ። ቢንያም ማሪቆስ፣ ክልቲኦም ተቐዳደምቲ ኣቐዲሞም ዘካየድዎ ውድድር ነይሩ ማለት እዩ። ስለዚ ብሓፈሻ ኣብ ውድድር ጂምካና እታ ዝሓየለት ክፋል ብፍላይ ድማ ኣብተን ክልተ ብሎኮታት ናይ ባጽዕ መእተውን ኣብታ መውጽኢን ጽርግያ ምቹእ ኣይኮነን። ክሳብ ክንደይ እዞም ተቐዳደምቲ እዚ ኣብቲ ፕሮቫ እዚ ተዳልዮምሉ ወይ ኣጽኒዖምሉ ኢልካ ትግምት? ሕጂ እንታይ ካብ ሓደ ተቐዳዳማይ ናብ ሓደ ተቐዳዳማይ ኣረኣእያ ናይ ሓደ ኮርሶ ታይፕ በበይኑ እዩ። ተቐዳዳማይ ኮርሶ ጎልጎል ዝፈቱ ኣሎ፣ ኣንጎሎ ዝፈቱ ኣሎ፣ ገለ። ሕጂ ኩሉ ግዜ ካብ ኮርሶ ክትገብር ተኾይንካስ ኩሉ ግዜ ንጽቡቕ ክትጻወት ወይ ከምዚ ንኽትዕወት ጥራሕ ኢልካ ኣይትኣቱን ኢኻ። ግድን መኻልፍ ክህልዎ ኣለዎ። ግድን እዩ። እተን ኣንጎሎ እቲኤን ከኣ ካልእ መስርሕ እዛ ቦታ ስለ ዘይብላ መእተውን መውጽእን እየን። ግን እንታይ ትገብር ግን ናትካ ተሓታትነት ኣብዘን ክልተ ኣንጎሎ ናትካ ሪስፖንስ የድልየካ ማለት እዩ። መብዛሕትኦም ተቐዳደምቲ ነዘን ማኻይን እዚ ኣብ ውልቃዊ ህይወቶም ይጥቀሙለን እዮም። ስለዚ ኣብ ውልቃዊ ህይወቶም ክጥቀሙለን ኣድሒሮም ድማ ኣብ ኮርሶ ገብሩለን እዮም። እንታይ ዓይነት ለውጢ ኣብ ሞተረ ወይ ኣብ ካልእ ዝገብርዎ ነገራት ኣሎ? እወ፣ ሕጂ ዝበዝሑ ተቐዳደምቲ ገለ ገለ እዮም እኮ መኪንኦም ናይ ኮርሶ በይነን ዝቕመጣ እምበር፣ እተን ካልእ ናይ ስራሕ ዝሰርሑለን። ኣብ ግዜ ኮርሶ ክኸውን ከሎ ድማ እቲ ዘድሊ እቲ ማይኖር ቲንግ ዘይተን ኣእጋረን የርእይወን፣ ሾክ ኣብዘርበር እምበር ከምዚ ብርቱዕ ስራሕ ዝሰርሕዎ ነገር የለን። ሕጂ እተን መኻይን ወላ ኣብቲ ስራሕ ዓለም እንዳሃለኻ ከለዋ ግን ኣብዚ ኮርሶኻ ሓየልቲ። ሕጂ እቲ ተበግሶ ናይቲ ተቐዳዳማይ ባዕሉ ናይታ መኪና ዝዝውራ ዘሎ ኣብኡ እዩ ዝውስን ማለት እዩ። ንሱ ነታ መኪኑ ወላ ምስተን ኮፍ ዝብላ ወላ እንዳገበራ ከሎ ግን እታ መኪና እንዳሃለኸትሲ ምስተን ኮፍ ዝብላ እያ ግን ትገብር ዘላ። ሕጂ ናቱ መንፈዓት እዩ ማለት እዩ። ናይዚ ተቐዳዳማይ እዚ ባዕሉ ንህይወቱ እንዳሰርሐስ ንኮርሶ ከዓ ገብረላ። ኬብሮን፣ ውድድር መኪና እንተ ደኣ ኢልና ገንዘብ ዝሓትት እዩ። ሓደ ተቐዳዳማይ ብገምጋም ኣብ ሓንቲ ውድድር ክሳብ ክንደይ ናቕፋ የጥፍእ? እወ፣ ሕጂ ከም ዝበልካዮ ወላ ከምቲ ሓቂ እንድሕር መጺና ኮርሶ መኪና ናይ ሃብታማት ጸወታ እዩ ዝበሃል። ከመይ ናይ ሃብታማት ጸወታ ማለት ከኣ ሓደ ሰብ ገንዘብ ዘይብሉ ወይ ሓንቲ መኪና ከዕሪ ዘይክእል ተኾይኑ፣ ሜይቢ ኣብ ሜካኒክ ክኸውን ይኽእል፣ ቶርኒዮ ክኸውን ይኽእል እዩ። እቲ ናይ ኢዱ ዋላ ሓንቲ ከኽፍሎ ኣይክእልን። ግን ዝኾነ ነገር እንድሕር ዝኾነ ተኾይና መኪንኡ እንድሕር ዝኾነ ዘየውፀላ ተኾይኑ ግን እቲ ተቐዳዳማይ ኣይገብርን እዩ። ኣብ ካልእ ስፖርት እዩ ክሳተፍ። እቲ ገንዘብ ዘለዎ ግን መኪንኡ ጽቡቕ ገይሩ ኣዳልዩ፣ ዘድሊ ንብረት ኣብዚ ዓዲ ተተረኺቡ ጽቡቕ ተዘይኮይኑ ካብ ደገ ኣምጺኡ፣ እተን መኪና ኣብ ፖስቶ ገይሩ መቸምሲ ምስተን መሳቱኣ ከም ትኸይድ ገይሩስ ይወዳደር። ኣብነት ንውሰድ። ሕጂ እዘን ናይ 1600 ሲሲ እንተ ደኣ ርኢና፣ ሞዴለን ይኹን ዋላ እቲ ብቕዓተን ሌተስት ወይ ድማ እተን ዳሕሮት ኢልና ንጠቕሰን ዓይነት መኻይን እየን። ኣብተን ናይ 1300 ትሕቲኡ ዘሎ ሲሲ እንተ ደኣ ርኢና ግን ብዙሕ ናይ ነዊሕ ዓመታት ዘገልገላ እየን። ዳርጋ ኣንቲክ ወይ ድማ ናይ ቀደም ንብረት እናተባህላ እየን ዝጥቀሳ። ስለዚ ናይ መካኒካት፣ ኤሌክትሪሻን፣ ናይ ኩሎም ብርትዐ ኣበን ትርኢ ኢኻ። ስለዚ ኣብዘን ማካይን እዚአን ክሳብ ክንደይ ገንዘብ የጥፍኡ ኢልካ ንገምት? እስከ ብ1000 ሲሲ እስከ ንጀምር። መኪና ክልተ ዓይነት እንዴን ኣብ ኮርሶ ዘለዋ፣ ኢንጀክሽን ኣለዋ፣ ካርቡሬተር ከ ኣለዋ። ሕጂ ካርቡሬተር ኩሉ ግዜ ንሞዲፋይ ጥዑም እዩ ኩሉ ግዜ። ኤሌክትሪክ ኢንጀክሽን ግን ኤሌክትሪክ እዩ። ኤሌክትሪክ ግን እንታይ ትገብሮ? ኩሉ ግዜ ንኣብነት እንድሕር ንፉዕ ትሰርሕ ወይ ትጸሓሓፍ ገለ ተኾይንካ ኣብ ኮምፒውተር ተወስኽ፣ ኣብ ካልእ ዝረኣኻዮን ፔርፎርማንስ ከምተን ናትካ መኪና ትሰርሕ። ኣብ ካርቡሬተር እንድሕር ኮይና እታ መኪና ግን ኢዝሊ ሞዲፋይ ክትገብራ ትኽእል ናይ ዝኾነ። ሕጂ ንኣብነት ከም ፊያት መኪና ኩሉ ዩኒቨርሳል እዩ። ናይቲ ትበልካዮ ኣብቲ ኣቱ፣ ካብ ላንቻ ናብቲ ኣቱ፣ ካብቲ ናብቲ። ሕጂ እዘን መኻይን ካርቡራተር ላንቻ ወይ ካርቡራተር ፊያት ዘላቶ ሰብ ኣነ ኣብዚ ዓዲ እንድዒ ዝጽገም ኮይኑ ስፔር ዘሎ ኣይመስለንን እዩ። እተን ኢንጀክሽን ግን ሰብ ግን ክጸሓሓፍ ገለ መለ ምስቲ ቴክኖሎጂ ክምዕብል ኢሉ ግን ብዙሕ ወጻኢ የውጸለን ማለት እዩ። ዝኸበርኩም ተዓዘብቲ፣ ከምዚ ትዕዘብዎ ዘለኹም ተቐዳደምቲ ሰለስተ ዙርያ ተሪፎም ኣሎ። ነዚ ውድድር ድማ ቢንያም ማሪቆስ ቶዮታ ኮሮላ 1.6 ሲሲ ዝሓዘ ኣብ ምምራሕ ይርከብ ኣሎ። ብድሕሪኡ ፎርድ ፌስታ ዝሓዘ ዮናስ ኪዳነ፣ ከምኡ ድማ ኣብ ይቕሬታ ማዝዳ ዝሓዘ ተዓገስ ዓንደ ብርሃን ካልኣይ ክኸውን ከሎ፣ ፎርድ ፌስታ ዮናስ ኪዳነ ዝሓዘ ድማ ሳልሳይ ተርታ ሒዙ ኣብ ይርከብ ኣሎ። እዚ ጸወታ እዚ ከምዚ ትጽቢት ዝገበርናሉ ሓያል ዝኾነ ህልኽ ክረኣየሉ ግምት ነይሩ። ይኹን እምበር ዋሕዲ ተቐዳደምቲ ዘንጸላለዎ ውድድር ክንብል ንኽእል ኢና። ካብ ሽዱሽተ ዝተመዝገቡ መጀመርታ ኣርባዕተ እዮም ኣብ መወዳደሪ መስመር ተረኺቦም፣ ብድሕሪኡ ድማ ናብ ሰለስተ ጸርዮም ክንብል ንኽእል ኢና። ስለዚ ብዘለውዎ እዮም ክውድኡ፣ ሰለስቲኦም ድማ ተሸለምቲ ናይዚ ውድድር እዩ። ክሳብ ክንደይ እዩ ዝህቦም ፍናን ወይ ድማ ክሳብ ክንደይ እዩ እስከ እዚ ውድድር እዚ በዲህዎም ክንብል ንኽእል? ሕጂ ከምዞም ትሪኦም ዘለኻ እዚኦም፣ እዘን ሰለስቲኤን መኻይን እዘን ዝወዳደራ ዘለዋ ክንደይ ገንዘብ እዮም ኣውፂኦምለን ነዘን መኻይን። ሕጂ የግዲ ክዕወቱ ከለዉ ነዚኦም ዝስምዖም ፍናንሲ እንድዒ ክገልጾ ኣይክእልን እየ። ዋላ ኣቦኦምሲ ከምቲ ዝጸዓርዎሲ ፍረ ጻምኦም ኣርእይንኦም እተን መኻይን ማለት እዩ ንሰለስቲኦም። ክሓጎሰኩም ከዓ ክብሎም እደሊ። ኣብ መካኒክ ብዙሕ ግዜ ዝረአ ነገራት ኣሎ። እሱ ድማ ክሳብ መወዳእታ ናይ ውድድር ግዜ ነተን መኻይኖም ምትኹታኽ ይረአ እዩ። ብዙሓት ኣብ መውደሪ መበገሲ ቦታ ውድድር ከቋርጻ ይረአ እዩ። እዚ ናይ ዘይምድላው ዶ ክኸውን ይኽእል? እወ፣ ከምዚ ኣብ ዓድና ኣብ ገለ ገለ መካኒካት ዝረአ እንድዩ እዚ ጸገም እዚ። እተን መኻይን ዋላ እቶም መካኒካት ኣዳሊናዮ እንዳበሉ ኣብ 0 ሰዓት እታ መኪና ትኣቢ ትኽእል። ሕጂ የግዲ ክሳብ እታ 0 ሰዓት ክሳተፍ ኢሉ ንሓንጎሉ ስለ ዘእመና የግዲ እዩ ክሰርሓ እታ መኪና። ግን ናይ ገለ ገለ ሰባት ከኣ ኣለዉ ሰሙን ገለ ክተርፎ ከሎ ሸበድበድ ዝብሉ። ሕጂ ንምንታይ ካብ መጀመርታ ዘይዳሎ? ሰሙን ክተርፎ ከሎስ ናትካ ሪላክስ ትገብር፣ መኪናኻ ወላዊልካ ኣጽሪኻ ኩሉ ፔርፎርማንስ ዘይታ ገለ ቀይርካስ ኮፍ ኢኻ ተብላ። ሕጂ ኣብ 0 ሰዓት ምትኹታኽ ግን ነተን መኻይን ከማንሲ እንድዒ ተተዃቲኸን እውን ዝዕወታ ኣለዋ እንዶ፣ ግን ከም ምድጋፍ ኣይትድግፎን ኢኻ። እተን መኪና መወዳእታ ተዃቲኽካዮ እንታይ ይኾን ኣብ ኮርሶ እንታይ ትፈልጥ? ኣዳሊኻያ ባዕልኻ ሓሲብካያ ሰሪሕካያ ዝጸናሕካ መኪና እንድሕር ኣብ ኮርስ ኣቲኻላ ግን ትተኣማመነላ ኣለኻ ማለት እዩ። ሕራይ፣ መብዛሕትኦም መካኒክ እዮም። ንኣብነት ሕጂ ሳይሞን እንተ ደኣ ጠቒስና ኣንቶ ዘጋጠሞ ኣብ ምብጋስ ርኢና ኢና። ክሳብ መወዳእታ እውን ይተናኽፋ ነይሩ እታ ማኪና። ስለዚ እዚ ናይ ስነ ልቦና ትሪ ናይ ተቐዳደምትስ ክሳብ ክንደይ እዩ? እወ፣ ሳይሞን እታ ሞተረ ሓቂ ካልኣይ ሞተረ ነይሩ፣ ንዑ ሞዲፋይ ገይሩ እዩ ኣትዩ። ሕጂ እቲ ሞተርኻ ምምጻእ ስለ ዝኣበየ እዩ ስጋዕ 0 ሰዓት። እታ መኪና ግን ዋላ ኣብቲ ኮርሶ ኣትያ በቲ ዘጋጠሞ ዋላ ጽቡቕ ኣይበገስ፣ ግን ኣብነት ኢና ጠቒስናዮ። እወ፣ ጽቡቕ ኣላ። እታ መኪና ግን ኣትያ ግን ሽዑ ጽቡቕ እንዳሰሓበት እያ ትኸይድ ነይራ ማለት እዩ። ሕጂ እወ፣ ከም ክትድግፎ ኣይትኽእልን ኢኻ ንስጋዕ ኣብ መወዳእታ ሰዓት ዝዝውራ ድሕሪ ዝተናኽፋ ኮይኑ እቲ ሰብ ማለት እዩ። ዝኸበርኩም ተዓዘብቲ፣ ውድድር ኣብ ምዝዛም ይርከብ ኣሎ። ቢንያም ማርቆስ ቶዮታ ኮሮላ ዝሓዘ ዕዉት ናይዚ ውድድር ኮይኑ ኣሎ። እዚ ተቐዳዳማይ እዚ ንመጀመርታ ግዜኡ ኣብዚ ውድድር እዚ ዝሳተፍ ዘሎ ኣንጸባራቒ ዓወት ኣመዝጊቡ ይርከብ ኣሎ። ካልኣይ ድማ ተዓገሰ ዓንደ ብርሃን ማዝዳ 323 1.6 ሲሲ ዝሓዘ ካልኣይ ኮይኑ ኣሎ። ሳልሳይ ኮይኑ ዝኣቱ ዘሎ ድማ ዮናስ ኪዳነ ፎርድ ፌስታ 1.6 ሲሲ ተቐዳዳማይ። ስለዚ ከምቲ ኣቐዲምና ዝበልናዮ ኣርባዕተ ተቐዳደምቲ ኣብ መስመር መወዳደሪ ተረኺቦም። ሮቤል መዓሾ ካብቲ ውድድር ብኣግኡ ኣብታ ቀዳማይ ዙርያ ክወጽእ እንከሎ፣ ተዓገሰ ዓንደ ብርሃን፣ ዮናስ ኪዳነ፣ ቢንያም ማሪቆስ ድማ ውድድሮም ፈጺሞም። ቢንያም ማሪቆስ ድማ ነዚ ካታጎሪ ኣንጸባራቒ ዓወት ብምምዝጋብ ተዓዊትሉ ኣሎ። ዕዉት ናይ 125 ሲሲ ሞተር ሳይክል ቶማስ ኣፈወርቂ ኣብ ጥቓይ ይርከብ ኣሎ። ቶማስ፣ ውድድር እስከ ከመይ ነይሩ? ውድድር ንስኹም ኢኹም ትርእይዎ ነይርኩም። ብሓፈሻ ግን ብኣይ ወገን ጽቡቕ ነይሩ። ጽቡቕ ምትህልላኽ ነይሩ ምስቲ ካልኣይ ዝወጸ ያፌት። ብጣዕሚ ንፉዕ። ምድላዋትካ እስከ፣ ብመንጽር ምድላዋትካ እስከ ግለጸለይ። ኦኬ፣ ምድላዋት ኣነ ኣብ ዓምበረ ሼር ካምፓኒ ስለ ዝሰርሕ ባዕልና ኢና ነዳልዋ እታ ሞተር ሳይክል ኣብ ትካል። ብዙሕ ወጻኢታት የብለይን፣ መብዛሕትኡ ብትካል እዩ ዝሽፈን። ከምዚ ይመስል እቲ ምድላዋተይ። ብዙሓት ሰባት ሞተር ሳይክል ክዝክሩ እንከለዉ ናብ ሞት እዮም ዝወስድዎ። ጎኒ ጎኒ እታ ሞቶ ድማ ሳንዱቕ ናይ ሬሳ ክትገዝእ ኣለካ እዮም ዝብሉ። ስለዚ ዕጥቂ ከኣ ወሳኒ እዩ። ክሳብ ክንደይ መከላኸሊ ዓጢቕኩም ኣለኹም? መከላኸሊ እኳ ምስቲ ዘሎ ቁሩብ ውሕድ ይብለና እዩ። ግን ክሳብ ዝምዕብል ከም ግዜኡ ክንከይድ ኢና። ምስ ማዕበለ ግን ጽቡቕ መከላኸሊ ንገብር ንኸውን። ሞተር ሳይክል እውን ሓደገኛ እያ። ዘይተጠንቀቐ ይሃርመካ። ንስኻ ተጠንቀቕ ኣይትጠንቀቕሲ፣ ዘይተጠንቀቐስ ግድን እዩ ዝሃርመካ። ከምኣ ስለ ዝኾነት ምውዳቕ እያ ኸዓ ክልተ እግራ ስለ ዝኾነ። እዚ እዩ እምበር ሞተር ሳይክል ደኣ ህይወት እምበር ጥዕምቲ እያ። ኣራይ ቶማስ፣ እስከ ድሕረ ባይታኻ እስከ ግለጸለይ። እዚ መጀመርታ ግዜ ዲኻ ተወዳዲርካ? ቅድሚ ሕጂ ዘካየድካዮ ውድድር እንታይ ይመስል ነይሩ? ኦኬ፣ ቅድሚ ሕጂ ምስዚኣ ራብዐይቲ ማለት እዩ። ቅድሚ ሕጂ ሰለስተ ግዜ ተዓዊተ ነይረ። ኣብዚኣ ሓንቲ፣ ሓንቲ ኣብ ከረን፣ ሓንቲ ኸዓ ኣብ ባጽዕ ተዓዊተ ነይረ። ኣብ ኩለን ከኣ ቀዳማይ ቀዳማይ ወጺኤ ስጋዕ ሕጂ ኣይተቐደምኩን ዘለኹ። ኣይ ቶማስ፣ ኣዝየ የመስግነካ። ዝኸበርኩም ተዓዘብቲ፣ ምስ ቶማስ ኣፈወርቂ ኢና ጸኒሕና። ሕጂ ድማ ናይ 1600 ካርቡራተረ ማለት ካርቡራተረ ዝኾኑ ተቐዳደምቲ ኣብ መስመር መወዳደሪ ይርከቡ ኣለዉ። ድሮ ተቐዳደምቲ መስመር ሒዞም ኣብ ሕንጻጽ ይርከቡ ኣለዉ። ናብኡ ከንመርሐኩም። ኣብ መስመር መወዳደሪ ዝርከቡ ዘለዉ ናይ 1600 ሲሲ ተቐዳደምቲ 16 ዙርያ ንምሽፋን እዮም ዝርከቡ ዘለዉ። ቀዳማይ ሙሉጌታ ሃይለ ኦፔል ኮርሳ 1300 ሲሲ 70 ሓይሊ ፈረስ ዘለዋ እያ። ካልኣይ ዮናታን መብራህቱ ሆንዳ ሲቪክ 1.5 ሲሲ ኾነ 89 ሓይሊ ፈረስ ዘለዋ እያ። ሳልሳይ ኣስመሮም ከሰተ ሆንዳ ሲቪክ 1.5 ሲሲ ኮይና 91 ሓይሊ ፈረስ ዘለዋ እያ። ራብዓይ ኣቤል ምስግና ሆንዳ ሲቪክ 1.5 ሲሲ ኮይና 91 ሓይሊ ፈረስ ዘለዋ እያ። ስለዚ ዮናታን፣ ኣስመሮም ከምኡ ድማ ኣቤል ተመሳሳሊ ዝኾነ ማካይን ሒዞም ኣትዮም ዘለዉ። በረኸት ኣርኣያ ፊያት ቲፖ 1.6 ሲሲ 183 ሓይሊ ፈረስ ዘለዎ ማኪና ሒዙ ቀሪቡ ኣሎ። ኣሚር ኢማም ኒሳን እዞም ትከታተልዎም ዘለኹም 1600 ቴድሮስ ናይዝጊ ከምኡ ድማ ኢሳያስ ተወልደ ኒሳን ሳኒ ዝዓይነተን ማካይን ሒዞም መጺኦም ኣለዉ። ቁጽሪ 1 ሙልጌታ ሃይለ ኤንዞ ኦፔል ኮርሳ ሓይሊ ፈረስ 70። ቁጽሪ 89 ዮናታን መብራህቱ ሆንዳ ሓይሊ ፈረስ 89። ቁጽሪ 3፣ ቁጽሪ 27 ኣስመሮም ከሰተ ሆንዳ ሓይሊ ፈረስ 91። ቁጽሪ 51። ቁጽሪ 20 ኣቤል ምስግና፣ ዓይነት መኪና ሆንዳ፣ ሓይሊ ፈረስ 91። ቁጽሪ 27 በረኸት ኣርኣያ፣ ዓይነት መኪና ፊያት ቲፖ፣ ሓይሊ ፈረስ 83። ቁጽሪ 8 ኣሚር ኢማም፣ ዓይነት መኪና ኒሳን፣ ሓይሊ ፈረስ 90። ቁጽሪ 7 ኢሳያስ ተወልደ፣ ዓይነት መኪና ኦፔል፣ ሓይሊ ፈረስ 90። ቁጽሪ 36 ቴድሮስ ናይዝጊ፣ ኒሳን፣ ሓይሊ ፈረስ 125። እዞም ተወዳደርቲ 16 ዙርያ 22.4 ኪሎ ሜተር ርሕቀት ክሽፍኑ እዮም። ተወዳዳራይ ጊላይ ገብረኣምላኽ፣ ኣብ ቦታኻ ተረኸብ፣ ኣብ መኪናኻ ተረኸብ። ተወዳዳራይ ጊላይ ገብረኣምላኽ፣ ኣብ መኪናኻ ተረኸብ። ንምብጋስ ተዳለዉ። ዝኸበርኩም ተዓዘብቲ፣ ከምዚ ትዕዘብዎ ዘለኹም ናይ 1600 ሲሲ ካርቡራተር ኣብ ምብጋስ ዝርከብ ኣሎ። ኣብ ቅድሚት ክልተ ዝርከባ ዘለዋ፣ እቲ ሓንቲ ናይ ዮናታን መብራህቱ፣ እታ ካልኣይቲ ድማ ናይ ኣቤል ምስግና እያ፣ ወዲ ጠበቓ ኢልና ንጽውዖ ማለት እዩ። ድሕሪ ኣቤል ተሰሪዑ ዘሎ በረኸት ኣርኣያ እዩ። ብድሕሪኡ ዘሎ ሙሉጌታ ሃይለ ኦፔል ኮርሳ ማኪና ሒዙ ዘሎ እዩ። ድሕሪ ሙሉጌታ ዘሎ ድማ ኣስመሮም ከሰተ ሆንዳ ሲቪክ ማኪና ሒዞም ዘሎ እዩ። ኬብሮን፣ እስከ ኣብዚ ካታጎሪ እዚ ልዑል ውድድር ክረአ ትጽቢት ይግበር ኣሎ። ካርቡራተር እዩ፣ ከምተን ኢንጀክሽን ኣይኮነን፣ ግን ዝካየደለን ምድላዋት እንታይ ይመስል? እወ፣ እዚኣ ሚለሰይ ቢ ትበሃል ካቴጎሪ ኩሉ ሰብ ሃንቀው ኢሉ ዝጽበያ ካቴጎሪ እያ። ስለምንታይ? ተን መኻይን ኩለን ኣይበላለጻን እየ። እቲ ጽቡቕ ጸወታ ኸኣ ኣብኡ እዩ ዘሎ። ኩስቶ ሓለፈ፣ ገለ ተረፈ፣ ገለ ክትብል ከለኻሲ እቲ ሰብ ነቲ ሙድ ዝህቦ ጸወታ እዚ እዩ። ሕጂ ኣብዚ ንርእየን ዘለና ኣስመሮም ከሰተ ጥራሕ እዩ ሓድሽ እምበር፣ እቲኦም ነባራት ተቐዳደምትና እዮም ኩሎም። ብጣዕሚ ጽቡቕ ውጽኢት ዘለዎም ኣብ ኩሉ ኮርሶ ማለት እዩ። ካብቶም ትጽቢት ዝግበረላ ሓንቲ እዚኣ ኣብ ካቴጎሪ እያ። ቅድሚት ብዘላ እስከ ንጀምር፣ ብናይ ዮናታን መብራህቱ ሆንዳ ሲቪክ ማኪና እስከ እንታይ ፍሉይነት ኣለዋ? ዮናታን መጀመርታ ክጅምር ከሎ እታ መኪናን ሕጂ በበይና እያ። ምኽንያቱ መጀመርታ ብዙሕ ትርብሾ ወይ ተኣሽሙ ትገብሮ ነይራ። ኣይ፣ ጽቡቕ ተኣሽሙ ኣይነበረትን። ኣብ ፕሮቫ እውን ጠጠው ኢላቶ ነይራ ዝሓለፈ ቅድሚ ክልተ ሰሙን። ደሓር ግን ባዕሉ ብጻዕርነቱ ኣምጺኡ ንብረት ገለገለ፣ እታ መኪና ግን ሰናፍ ከም ዘይትኸውን ገይርዋ ማለት እዩ። ናይ ኣቤል ምስግና ወዲ ጠበቓ? ናይ ኣቤል እታ ሞተር ወላ ሓንቲ ተንከፈላን፣ ግን እታ መኪና ሓያል እዩ። ዘርኡ ሆንዳ ናይ ኮርሶ ሓያል እንድዩ። ስለዚ ኣቤል እውን ካብቶም ምኩራት ተቐዳደምቲ እዩ። ኣርባዕተ፣ ናብ ኣሚር ኢማም ክንሰግር ከ እስከ። ክልተ፣ ኣሚር ኢማም ኒሳን ኮምፕሌክስ ተቐዳዳማይ እዩ። ብናይ ኣሚር እስከ ንጀምር። ኣሚር ኢማም ኒሳን ኤንኤክስ ኩፔ። ኣሚር ናይ ቀደም፣ ካብቶም ናይ ቀደም ነባራት ተቐዳደምትና እዩ። ብጣዕሚ ሓያል ውድድር ዘርኢ ዘሎ ተቐዳዳማይ እዩ። ዝኸበርኩም ተዓዘብቲ፣ ከምዚ ትዕዘብዎ ዘለኹም ነባርን ገዲምን ተቐዳዳማይ በረኸት ኣርኣያ ማኪና ኣብያቶ ካብ ውድድር ኣብ ቀዳማይ ተወዳደርቲ ዱወሚለ ኣኣብ መኪናኹም ተቐረቡ። ነዚ ውድድር ድማ ዮናታን ተወዳደርቲ ዱወሚለ ኣኣብ መኪናኹም ተቐረቡ። ካብቶም ኣብዚ ውድድር እዚ ክዕወቱ ወይ ድማ ጽቡቕ ጸወታ ከርእዩ ትጽቢት ዝተገብረሎም ተቐዳደምቲ፣ ይኹን እምበር ማኪና ኣይሓገዘቶን። ቅድሚ ውድድሩን ብሓይሊ ተደፊኣ እዛ ማኪና እዚኣ ኣብዚ መወዳደሪ ቦታ መጺኣ ኣላ። ሕጂ ናይ ድሕነት ሰባት ነታ ማኪና ናብ ውሑስ ቦታ ንምስጋር ይኸዱ ኣለዉ። ልዑል ግምት ዝተዋህቦ በረኸት ኣርኣያ፣ ከምቲ ኣቐዲምና ከምዚ ትዕዘብዎ ዘለኹም ውድድር ንምብጋስ እውን ከም ናይ ስምኦን እንዳመሰለ ማለት እዩ ንምክያድ ተበጊሱ ነይሩ። ይኹን እምበር መኪና ሕጂ እውን ሓንጊዳቶ ኣላ፣ ጠጠው ክብል ወይ ድማ ውድድር ከቋርጽ ተገዲዱ ኣሎ። ስለዚ እቲ ቅልስ ኣብ መንጎ ዮናታን መብራህቱ፣ ሙልጌታ ሃይለ፣ ኣስመሮም ከሰተ፣ ኣቤል ምስግና፣ ኣሚር ኢማም ከምኡ ድማ ቴድሮስ ናይዝጊ፣ ኢሳያስ ተወልደ ኮይኑ ንረኽቦ ኣለና። ናይ ኣሚር ትውስኾ ኣለካ? ኣሚር ነባር ተቐዳዳማይ እንድዩ። መኪኑ እውን ሓያል እያ። ኣብ ናይ ኮርሶ መኪና እያ። ኩሉ ግዜ ንኮርሶ እዩ ዘውፅኣ እታ መኪኑ። ካብቶም ምኩራት ተቐዳደምቲ ድማ ሓደ ኣሚር እዩ ማለት እዩ። ሰለስተ ተቐዳደምቲ ተመሳሳሊ ማኪና ሒዞም ኣለዉ። ዮናታን መብራህቱ፣ ኣስመሮም ከስተ፣ ኣቤል ምስግና። ስለዚ ኣብዚኦም እንታይ ዓይነት ቅልስ ክረአ ኢልካ ትግምት? ወይ እንታይ ዓይነት ፍሉይነት ኣብ ማኪና ኣሎ ኢልካ ትግምት? እወ፣ ከምዚ ዝረኣናዮ ኣስመሮም ካብዚ ጸወታ ወጺኡ እዩ። ዮናታንን ኣቤልን ግን ኩሉ ግዜ መተሃላለኽቲ ነቲ ጸወታ ዘመቅሩ ክልቲኦም እዮም። ከምዚ ንሪኦ ዘለና ከዓኒ ዮናታን እዩ ዝመርሕ ዘሎ ነቲ ጸወታ። ድሕሪኡ ድማ ቴድሮስ ናይዝጊ ከምኡ ይመርሕ ኣሎ ማለት እዩ። ሙሉጌታ ሃይለ ድማኒ ብዙሕ ዳርጋ ክልተ ኮርሶ ገለ ኣቋሪፁ ሕጂ ኣትዩ። ብደገፍ ናይ ቲፎዞ ማለት እዩ። ዘይትገብር ብምባል ኩሉ ግዜ ቲፎዞ ብዙሕ ስለ ዘለዎ ንኤንዞ ማለት እዩ። ኤንዞ ንፉዕ ዘዋራ እዩ። ይኹን እምበር ውድድር ክውድእ ብዙሕ ግዜ ኣይንዕዘብን ኢና። ኣብታ ማኪና ኸዓ ብርቱዕ ፍቕሪ ከም ዘለዎ ንፍለጥ እዩ። እዚ ተቐዳዳማይ እዚ እንታይ ዓይነት ሞዲፋይ ወይ ድማ እንታይ ዓይነት ለውጢ እናገበረ እዩ ኣብ ውድድር ዝኣቱ ዘሎ? እታ መኪና ክገርመካ ካብ ቀደም ዓመተ ምህረት ጀሚራ እንድያ ትጎይ ነይራ። ግን ወላ ሓንቲ ስጋዕ ሕጂ ወላ ሓንቲ ኣይገበረላ ነታ መኪና ብዘለዋ እዩ ዝኣትወላ። እታ መኪና ንሚለትረ በርቲዓ ተባሂሉስ ምስ ሚለሰይ ካርቡራተር ኣትያ እታ መኪና ማለት እዩ። ከም ንፉዕ ከዓ ምኩር ተቐዳዳማይ እዩ ማለት እዩ። እስከ በረኸት ኣርኣያ ዘለዎ ዝናን ታሪኽን ክሳብ ኢትዮጵያ ሻምፒዮን ዝኾነ ተቐዳዳማይ እዩ። ኣብዚ ውድድር እዚ ድማ ማኪና ቃብያቶ ኣብ ቀዳማይ ዙርያ ወፂኡ ኣሎ። እስከ በረኸት ኣርኣያ ድሕር ኢልና እስከ እንታይ ዓይነት ዓወታት ኣመዝጊቡ፣ እንታይ ዓይነት ብቕዓት ነዛ ማኪና ቲፖዛ ዓይነት ፊያት ሒዝዋ ዝመፀ እስከ እንታይ ዓይነት ለውጢ ገይሩላ? ከምቲ ዝበልካዮ ካብ ኣዲስ ኣበባ እዩ ጀሚሩ እቲ ፀወትኡ። ኣብኡ እውን ፍሉጥ ነይሩ። ኣብ 95 እውን ኣብዚ መፂኡ ኮርሶ ዝተኻየደ ተሳቲፉ ነይሩ። እታ ቀንዲ መወዳደሪት መኪናና ዝነበረት ኣልፋ እያ። ከም ትዝክርዎ ኣብ 2016 ሞተረ ተኩሳ ስጋ ሕጂ እውን ኮፍ ኢላ ኣላ እታ መኪና። ካብቲ ኮርሶ ኣይከይድን እየ፣ ፍቕሪ ትስኩስ ኮርሶ ኣለኒ ብምባል ድማ ነዛ ናይ ገዛ መኪና ፊያት ቲፖ ኣዳልዩ ይጎይ ኣሎ ማለት እዩ። እዛ ፊያት ቲፖ ኸ ቀዳመይቲ ዓወታ ኣብ ከረን እያ መዝጊባ። ናይ መዓልቲ ጉዳይ ኮይኑ ግን ሎም መዓልቲ ጽቡቕ ስለ ዘይነበረት ካብ ፀወታ ወፅያ ማለት እዩ። ናይ ቴድሮስ ናይ ህዝቢ ብዛዕባ ንብሎ። ቴድሮስ ናይ ህዝቢ ካብቶም ገዳይም ካብ ቀደም ካብ ብዙሕ ኮሚቴታት ዝረኣየ ተቐዳዳማይ፣ መኪኖ እውን ብጣዕሚ ሓያለ። ሕጂ ከም ንሪኦ ዘለና እውን ኣብ ካልኣይ ደረጃ ኮይኑ እዩ ዝመርሕ ዘሎ። ቴድሮስ ናይ ህዝቢ ካልኣይ ሞተር ቀይሩ ምስዚኦም ክወዳደር ኣለኒ ብምባል ካልእ ካብቲ ዝነበሮ ሞተር ኣመሓይሹ ኣትዩ ድማ መኪኖ ይርኢ ኣሎ ከመይ ትኸይድ ኣላ ምስተን መሳቱኣ ማለት እዩ። ቁፅሪ 7 ሒዙ ዘሎ ኢሳያስ ተወልደ። ኢሳያስ ተወልደ ጉሜ ካብ ነባር ተቐዳዳማይ እዩ። ብጣዕሚ ጽቡቕ ፀወታ ዘርኢ ዝነበረ እዩ። እንድዕሎም መዓልቲ እታ መኪና እንታይ ኮይና ናይ ቴክኒካዊ ፀገም ኣጋጢሞ ድሕሪ ትኸይድ ኣሎ ኮይኑ እምበር ካብቶም ሓየልቲ ፀወታ ከርእዩ ዝግመተሉ ሰብ እውን ሓደ ኢሳያስ ተወልደ እዩ ማለት እዩ። ኣብ ውድድር መኪና ቦታ ኣብ ምሓዝ ወይ ድማ ኣብ ምብጋስ ከመይ ትሪኦ? ኣነ ከምዚ ዓድና ግን ዝድግፍዎ ነገር ኣሎ። ቀዳማይ ተሰሪዕካስ በቃ እቲ ፀወታ ብቀዳማይ ትውድኦ ማለት ገይሮም ይሓስብዎ ዓድና። ግን ከምኡ ኣይኮነን። ንኣብነት ሲ ኣብ ባፅዕ ጎልጎል እዩ እቲ ፀወታ። ጊዶን ግርማይ ሓደ ግዜ ካብ ድሕሪት ተበጊሱ ስዒርዎም፣ ኣሚር ኢማም ከምኡ ስዒርዎም። ኣብ ከረን ድማኒ በረኸት ኣርኣያ እውን መፂኡ ንሚለሰይ 14 ተሰሪዑ ዝነበረ እንታይ ሽሙ? እንታይ እዩ እቲ ቀንዲ ወሳኒ? ክእለትካን ኣዘዋውራኻን ንመኪናኻ ከመይ ኣስተውዕል ትመልካ ተወዳዳራይ እዩ ኢላይ እቲ ቀንዲ ገብረኣምላኽ። ነገር ኣብ ቦታ እምበር መኪናኻ ቀዳማይ ክትርከብ ተሰሪዕካ እውን ቀልጢፍካ ኮ ደጊምና ንሕብር ቅድመካ ኣለና። ትኽእል መኪና እኮ ብዙሕ እዩ። ተወዳዳራይ ክንደይ ኢላይ ኮርሶ ገብረኣምላኽ ቀዳማይ ዝተሰርዐ ኣብ ብቀዳማይ ቦታ ዘይውዳእ መኪናኻ መኻይን እውን ኣለዋ። ብቕልጡፍ ሕጂ ቅረብ። ኣነ ዝመስርዕ ሓምሻይ በፂሕኒ ከም ዝበፅሕኒ ኣይድግፎን እየ። ስለዚ ሲ ቦታ ተሓዛን መወዳደሪ ቦታ እምበር ናይ ቦታ ኣይኮነን እዋ፣ እያ። መወዳደሪ ቦታ እንዲ ሕጂ ከምዚ ኣብ ቤት ገርግሽ ትፀጋገም ንመኪና ክትሓልፍ። ኣብ ጎልጎል ኣብ በዓል ከረን ባፅዕ ግን ኣነ እዚ ናይ መስርዕ ጥቕሚ ዘለዎ ኮይኑ ይስማዓኒ። ንቤት ገርግሽ ምናልባት ክኸውን ይኽእል ይብል። መወዳደሪ ቦታ እስከ ብቴክኒክ ከመይ ንሪኦ? ብግስ ኢሎም ኩርባ እያ ተርከቦም ዘላ። እወ፣ እዛ መወዳደሪት ቦታ ድሕሪ ናይ ምዕፃው ኣደባባይ እያ መፅያ። እዛ ቦታ እዚኣ ናይ ሓፂር ፀወታ እዩ። እቲ ናይ ሓፂር ፀወታ ከምዚ እዩ። ኖ፣ ኖ፣ ንሕና ከማን ከምዚ ንሪኦ ኣለና። እዚ ብጣዕሚ ጎልጎል እዩ የተንፍሳተን መኻይን እምበር ናይ ኣዲስ ኣበባ ኮርሶ ናይ በዓል በረኸት ኣርኣያ ዝገብርዎ ዝነበሩ ኣካይዳ ተን ሬስ ተን መኻይንስ እንዳተሰዓዓማ እንዳተረኣኣያ እየን ዝኸዳ ነይረን ተን መኻይን። እዚ ግዳይ ገፊሕ ጎልጎል ጎልጎል ዝተንፍሳ ገለ ማለት እዩ። ሕጂ እዚ ሲ ከም መወዳደሪ ከም መኽኣሊ ክእለት ኣንጎሎኻ ከመይ ትለምዳ መኪናኻ ትመልካ የርእየካ ኣሎ ማለት እዩ። ኣብዚ ሕጂ እዋን ከምዚ ንዕዘቦ ዘለና ኣብ መንጎ ዮናታን መብራህቱን ቴድሮስ ናይ ዝጊን እዩ ዘሎ። ተመልስ፣ ኣቤል ወጠባቓ ድማ ብሳልሳይ ደረጃ ይርከብ ኣሎ። ስለዚ ኣብ መንጎ ዮናታንን ቴድሮስን እንታይ ዓይነት ህልኽ ክፀባረቕ ዋላ እኳ ዮናታን ሓዲግዎ ኮይኑ እንተሃለዎ? እወ፣ ቴድሮስ እኮ ከምዚ ንሪኦ ዘለና ሸቃ ከርክቦ እዩ ዝፅዕር ዘሎ። ዮናታን ግን በታ ዝሓዛ ስለ ዝኸደ ንኸርክብዎ ቁሩብ ይፅገሙ ኾኑ። ግን ኣብ መንጎ ኣሚር፣ ኣብ መንጎ ኣቤል ምስግና፣ ኣብ መንጎ ቴድሮስ ናይ ህዝቢ ብጣዕሚ ፅቡቕ ፀወታ ኣሎ። ፕሮቫ ዘይምግባር ክሳብ ክንደይ ይሃስየካ ኣብዚ ውድድር እዚ? ኣብ ኣብዚ ውድድር እዚ ፕሮቫኬ ገበሩ ዝኣተዉ ተቐዳደምቲ እውን ከም ዘለዉ ፈሊጠ ኣለኹ። ሕጂ እንታይ መስለካ፣ ንሓድሽ ይጽጉሞ እዩ። ንነባር ተኾይኑ ግን ገይሩሉ ዝፈልጥ ተኾይኑ እቲ ሰብ እቲ ሜዳ ግን ዋላ ሓንቲ ዝጽጉሞ ነገር የለን። ሕጂ ንዞ ሓደ ነባር ድሕር መኪኑ ኣብዚ ገይራ ትፈልጥ ኮይናስ ንምንታይ እሞ ፕሮቫ ክገብር? ኣብቲ ዘለዎ ግዜ እንድሕር ኣርኪባትሉ ፕሮቫ ይገብር። ምክንያቱ ኩሉ ግዜ ዘዋውራኻ ሓደ ዓይነት ኣይኮነን። ሎሚ መኪና ትመልካ ጽባሕ ተፍርሓካ ትኽእል እያ። ስለዚ ፕሮቫ እውን ክግበር ኣለዎ ማለት እዩ። ንስኻ ከም ኣባል ናይ ቴክኒክ ናይ ሃገራዊ ፌደሬሽን መኪና ሞተር ሳይክል መጠን፣ ቅድሚ ክልተ ሰሙን እዩ ናይ ሞተርን ካልእን ቼክ ኣፕ ወይ ድማ ምቁጽጻር ኣካይድኩም። ሕጂ ኣፈናዊ ነገራት እዮም ተካይዱ ዘለኹም። ኣብዘን ዝሓለፋ እዋናት ክሳብ ክንደይ ኣብ ሞተርን ኣብ ካልእ ናይ ማኪና ለውጢ ተገይሩ ኢልካ ትኣምን? መጀመርታ ወከምቲ ዝበልካዮ ፈቲሽና እንድያ። እቲ ኮርሶ ምስ ተቋረጸ ግን ሰብሲ ነተን መኪናስ ዋላ ሓንቲ ይተንከፈንን። እቲ ኮርሶ ተቋሪጹሉስ ብዘለዎን የቐሚጥዎን። ኮርሶ ኣሎ ምስ ተባህለ ድማ እቲ ማይነር ቲንግ እዩ ተንኪፍዎን እምበር፣ ከምዚ ኣብዚ መኪና ዝፈተሽኳ ዝተቐየረ ሞተር ዝረኣኹላ መኪና ስጋ ሕጂ የለን። ስለዚ ክሳብ እዛ ሰዓት እዚኣ በቲ ዝመዝገብኩሞ እዩ እቲ እወ፣ በቲ ዝመዝገብናዮ ብኡ እዩ ዘሎ። ሕራይ፣ ከምዚ ንዕዘቦ ዘለና ዝኸበርኩም ተዓዘብቲ፣ ዮናታን መብራህቱ ሆንዳ ሲቪክ ማኪና ዝሓዘ ነዚ ውድድር እዚ ኣብ ምምራሕ ይርከብ ኣሎ። ቴድሮስ ናይዝጊ ድማ ምስኡ ይስዕቦ ኣሎ። ስለዚ እዚ ጸወታ እዚ ኣብ መንጎ ቴድሮስ ናይዝጊን ኣቤል ምስግናን ኣሎ። ምክንያቱ ዮናታን መብራህቱ ተወዳደርቲ ሳይሞን ኢያሱን ዩኤል ተስፋይን ጸወታ ይውዳእ ስለ ዘሎ ኣብ መወዳደሪ ኣብ መዳለዊ ቦታ ተረኸቡ። ተወዳደርቲ ሳይሞን ኢያሱን ዩኤል ተስፋይን ጸወታ ይውዳእ ስለ ዘሎ መኪናኹም ኣብ መኪናኹም ተረኸቡ። ኣብ መዳለዊ ቦታ ጽንሑ። ኣብዚ ናይ 1600 ሲሲ ክልተ ካታጎሪ ነይሩ። ሓደ ኢንጀክሽን፣ ሕጂ ዝካየድ ዘሎ ድማ ካርቡራተር። እስከ ኬብሮን፣ ኣብ መንጎ ካርቡራተርን ኢንጀክሽንን እንታይ ፍልልይ ኣሎ? ምስ ኣልግብ ኣቢልካ ድማ RPM ወይ ድማ ሪቮሉሽን ፐር ሚኒት ኢልና ንጽውዖ እንታይ ጽልዋ ኣለዎ ኣብ ውድድር? እወ፣ ካርቡራተርን ኢንጀክሽንን ፍልልይ ኣለዎ። ምክንያቱ ሓደ ሰብ ዝቆጻጸሮ ዘይብሉን ዝቆጻጸሮ ዘለዎን ሰብ በበይኑ። ሕጂ ነተን ኢንጀክሽን ኮምፒውተር እዩ ዝቆጻጸረን። ሕጂ ኮምፒውተር ስጋዕ ኣብታ ዝበለ፣ ስጋዕ ኣብታ RPM፣ ሕጂ RPM ገጸልካ፣ ስጋዕ ኣብታ ዝበለ፣ ስጋዕ ኣብአን እየን ዝኸዳ እቲ ቅድድም መኪና ዝኾነት ፍላሽ ዝረኸበ ካርቡሬተር ግን ብርእስኻ ብድምጺ ከመይ ይኸይድ ኣሎ እቲ ሞተረ ርኢኻ ኢኻ፣ ባዕልኻ ኢኻ፣ ብሓሳብካ ኢኻ ትቕይሮ። RPM ክንብሎ ከለና ብኣብሪቬሽን እዩ፣ ሪቮሉሽን ፐር ሚኒት ማለት እዩ። እታ መኪና ሲ ኣክሰለሬተር ክትባ ከለኻ ወይ ኣብ ሚኒት ትገብሮ ሪቮሉሽን ሲ ዝዕቅኖ እዩ። መብዛሕትኡ ግዜ ኣለዋ ሓየልቲ 7000 RPM ዘለወን ኣለዋ፣ 8000 ዋላ እስከ 10,000 ተን ሞዲፋይ ዝኾና። ዝበዝሓ ናይ ዓድና ግን 6000፣ 5000 ከምኡ እዩ እቲ RPM። ብዙሓት ሰባት ኮምፒውተር ገጢሙ ዝበሃል ልሙድ ኣዘራርባ ኣሎ። ኮምፒውተር እንታይ ኣብ ማኪና? እወ፣ ኮምፒውተር ማለት ከምዚ ርእስና ማለት እዩ። ነታ መኪናስ ኩሉ ዝቆጻጸር፣ ንኩሉ ሲስተም ከምዚ ጨናፍር ኣለዎ። ከምዚ ልብና ናብ ኩሉ ታሽሙ ትገብር ኮኔክት፣ ንሳ ኸኣ ኮምፒውተርካ ናብ ኩሉ ኮኔክት ትገብር እያ ማለት እዩ። ሕጂ እታ ኮምፒውተር እንድሕር ኣስኪርካያ ወይ የዕቢኻላ ወይ ሓድሽ ሞዲፋይ እንድሕር ጌርካላ፣ ነቲ ትእዛዝካ መሊሳ ተዕብዮ ኣላ። እታ መኪናኻ ብኡ መንጽር ትኸይድ ኣላ ማለት እዩ። ዝኸበርኩም ተዓዘብቲ፣ ከምዚ ትከታተልዎ ዘለኹም ዮናታን መብራህቱ ሆንዳ ሲቪክ ማኪና ዝሓዘ ነዚ ውድድር እዚ ኣብ ምምራሕ ይርከብ ኣሎ። ሰለስተ ተቐዳደምቲ ድማ እግሪ እግሩ እንዳሰዓቡ ንዑ ንምርካብ ኣብ ጻዕሪ ይርከቡ ኣለዉ። እቶም ሰለስተ ተቐዳደምቲ ኣቤል ምስግና፣ ኣቢር ኢማም ከምኡ ድማ ቴድሮስ ናይዝጊ እዮም። ስለዚ ኣብዞም ሰለስተ ተቐዳደምቲ ሓያል ስፖርታዊ ህልኽ ኣብ ምንጽብራቕ ይርከብ ኣሎ። ኣቤል ምስግና፣ ኣቤል ምስግና ብኣሚር ኢማም ተቐዲሙ ኣሎ። ሕጂ ኣብ ኩርባ ኣቤል፣ ኦ፣ ኣቤል ምስግና ምስ ኣሚር ኢማም ተጋጭዮም ኣለዉ። ኣቤል ምስግና ውድድሩ ክቕጽል እንከሎ፣ ኣሚር ኢማም እውን እግሪ እግሩ ምስ ሙሉጌታ ሃይለ ብምዃን ኣብ ምኻድ ይርከቡ ኣለዉ። ኣብ ኩርባ ናይ ምግጫው ሓደጋ ኣጋጢሙ ኣሎ። ከምዚ ትዕዘብዎ ዘለኹም ክልቲኦም ነዚ ጽቡቕ ዕድል እዚ ከሲሮሞ ኣለዉ። ስለዚ ንዮናታን መብራህቱ ጽቡቕ ዕድል ተራኺቡ ኣሎ። ዮናታን ዳርጋ ናብ ምዕዋቱ እዩ ዝመስል ዘሎ። ካብዚኣ እንተ ደኣ ወዲኡ ብኻልኣይ ደረጃ ይስዕቦ ኣሎ።